ኣነ 11 ዓመት ከለኒ ካብ ኣስመራ ትኽ ኢልና ናብ ዓዲ ጥልያን መፂና ኣብ ናፖሊ ከተማ ዝበሃል ኖ። ሕጂ ኣነ ናብራ ኣብኡ ሰብ ኣይፈልጥን፣ ንበይነ ነረ ገዝ ሰልቸኒ ነሩ ኖ። መሕለፍ ግዜ ሓደ ሙዚቃ መሳርያ ገለ ክፃወት ኣለኒ። መሕለፍ ግዜ እኮ እዩ። ሰብ ኣይፈልጥን፣ የዕሩኽተይ ኣይነበሩን፣ ኩሎም ኣስመራ እዮም ኖ። ሕጂ ኣብ ጥቃ እቲ ገዛ ንዝነበርኮ ሚውዚክ ሾፕ ነሩ ኖ። ሕጂ እንታይ ይብል ከይደ ኣብቲ ሚውዚክ ሾፕ፣ ኣነ ሙዚቃ ክመሃር ደልየ። ኦኬ፣ እንታይ መሳርያ ኣለካ? እቲ ዝሓሰረ፣ ምክንያት ስለምንታይ እቲ ዝሓሰረ? 5 ቅርሺ ጥራይ ኣለኒ። ብ5 ቅርሺ እሞ እንታይ ክትገዝእ ደሊኻ? ሓሙሽተ እየ ነይራትካ። እንታይ ኣሎ? እቲ ዝሓሰረ መሳርያ ኣነ ጊታር እዩ። እሞ 5 ቅርሺ ጊታር ሂቡኒ። ስማዕ እንዶ። ሕራይ በል፣ ጊታር ክንህበካ ኢና፣ ንፈትወካ ስለና፣ ስሕቀና ኣለሓስ፣ እንካ በል እዚኣ። እዛ 5 ቅርሺ ድያ ዋጋ? ኖ፣ ኖ፣ 25 ቅርሺ እያ ዋጋ። ግን ንዓኻ ብ5 ቅርሺ ንህበካ ኣለና። 20 ነጉድሎ ኣለና። ሸውዓተ እንተልዮም፣ ጋራንቲ ኣለዋ? እወ ኣለዋ። ጋራንቲ ከምኡ ሓቲተ የብላ። ኦኬ። ጋራንቲ ሓቲተ፣ ጋራንቲ። ሽዑ ሕራይ ኢሎምኒ ብ5 ቅርሺ ሂቦምኒ ኖ። እቲ ዝሓሰረ። ሽዑ ኣነ ከምኡ እየ ጀሚረ። ጊታር ምስ ጀመርኩስ፣ ሕጂ ከም ብዘይ መምህር ንበይነይ ኣለካ ብእዝኒ ፍትን ገለ፣ ሕጂስ ገለ መምህር ገለ የድልየኒ። ሕጂ ነቦ ይብሎ፣ "ባባ፣ ገለ መምህር ክከይድ ኣለኒ። ክቡር እዩ፣ ገንዘብ የብልና፣ ይትረፍና።" ኣበይን ኣለ፣ በቃ፣ ሰይ ለምን ለምን ነገር። ሽዑ ሕጂ፣ ሽዑ እንታይ ሓሲበ? ኣነ ትምህርቲ ክኸይድ ኣለኒ። ኣልሜን ቁርብትለይ ንእሽተይ ክምህረኒ። ከይደ ስራሕ ክደለይ ከይደ። ኣብቲ ከባቢ እንዳ ጫማ ዝሽይጡ ስራሕ ረሂበ። እሞ ክትኣቱ ኢለ ኣነ ሽዑ 11 ዓመት ነረ። ኦኬ፣ ክንደይ እያ ደሞዝ? 2 ቅርሺ ኣብ ሰሙን። ጽቡቕ። ሕራይ። ሕጂ ይኣቱ ኣለኹ ኖ። ሕጂ ኣነ ሽኮሪና እየ ነረ። ሕጂ ኩለን ኣዋልድ ምስ ሰደአን መጻ ነረ። ሕጂ ንዓይ ክሪኣኒ ከሎ ፈሰስ እየን ብላ ነረ። ክትጽብቅ ገለ። ሕጂ ኣነ ጫማ ግዛእ፣ ሕጂ ጫማ ክሸይጥ ከለኹ ንዓዘን መውሽሽ እንካ 5 ቅርሺ፣ እንካ 10 ቅርሺ። ሕጂ ኣብ ሰሙን ደሞዘይ 2 ቅርሺ፣ መውሽሽ ከኣ 40፣ 50 ቅርሺ። ገርመካ እዩ ዶ? ዳሕረካ ኣብቲ ቦታ ዝሰርሐሉ ነበረ ጥቃ እንዳ ጫማ ሓደ ቀበ ዝሸይጥ ነይሩ ኖ። ሕጂስ ይጽውዓኒ እካ፣ "ሉቺ፣ ይሄ፣ ኣነ እንታይ ሽሙ፣ ክንደይ እዮም ዝህቡኻ ደሞዝ?" "2 ቅርሺ።" "እዞም ሰረቕቲ እዮም። ኣይግባኣካን፣ 10 ቅርሺ እዩ ዝግባኣካ። ኣጆኻ፣ 8 ቅርሺ ሰሙን ኣነ ካብ ናተይ ይህበካ።" ሕጂ ይህበኒ ነይሩ። ሕጂ ኣብ መጨረሽታ ኣብ ሰሙን ከምዚ 70 ቅርሺ፣ ኣብ ወርሒ 250። ሕጂ ደሞዝና ሓደ ኣብ ፋብሪካ ዝሰርሕ 200 ነይሩ ኣብ ወርሒ፣ ኣነ 250። ኣሎራ ሽዑ እንታይ ገብር ነረ? 200 ነቦይ ሂቦ ነረ። ኣቦይ ስራሕ ኣይነበረ። በቲ 50 ቅርሺ ንእሽተይ ናብ ሓደ መምህር ከይደ። እዚ መምህር ናይ ጊታር ነው። ከይዱ ክንደይ ኢኻ ትወስድ ኣብ ሰዓት? 10 ቅርሺ። ሽዑ 10፣ ሎሚ 10 ግዜ ድሕር 2 ወርሒ ተማሂረ ሽዑ ኢለ ከቢድካ ከቢድካስ ተረፈ ንበይነይ ክመሃሮ እየ። ግን እሱ ካብኡ ብዙሕ ነገር ተማሂረ። 2 ወርሒ ኣብ ትምህርቲ ሽዑ ንበይነይ ቀጺለ። እዝነይ ጽቡቕ ነይሩኒ፣ ኩሉ ኖት ሰምዖ ነረ። ድሕሪ 2 ዓመት ንፉዕ ኮይነ። ምክንያት ኣብ መዓልቲ 6 7 ሰዓት ይጽንዕ ነረ ጊታር። ሽዑ ስምዒት ጀሚሩኒ ኖ። ቀልጢፈ ድሕሪ 2 ዓመትን ገለ ባንድ ክጻወት ጀሚረ። ሽዑ ካብ ባንድ ስራሕ ገዲፈ ኣብ መርዓ ገለምታት ክጻወት ጀሚረ። ሽዑ እብለካ ወርሒ ወርሒ ብሙዚቃ ስራሕ 200፣ 300፣ 400 ኣብ ወርሒ ይረክብ ነረ። ሕጂ ካብ 2 ቅርሺ? ካብ 2 ቅርሺ ኖ? 400 በፂሓ። መዓት ገንዘብ ረክብ ነረ። መዓት ሽዑ ገዛ ሃብቲማ። ሃብቲማ። ሽዑ ቀስ እንዳበልኩ ከምኡ ቀጺለ፣ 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 ሽዑ ኣዴኻ ግን ከበሮ ትጻወት ነይራ እያ እኮ። ኣደይ ከዓ ኣብ ገዛ፣ ኣደይ ከዓ እንታይ ሽሙ እያ፣ እሳ ደራፊት እያ። ልክ ኩሉ ደርፍና ፀሃይቱ ከምኡ እያ ትደርፍ። ሕጂ በቃ እሱ እዩ እቲ ነይሩ ስታይል። ከበሮ ነይሩና፣ መዓልቲ መዓልቲ ኣብ ገዛ ሰለስተ ኣርባዕተ ላለይ፣ ላለይ፣ ላለይ እንዳበለት ገለ ግጥሚ ከዓ ትውፅእ ነራ። ኣነ ሕጂ እንታይ ሙዚቃ እዩ ነይሩ ይሓታ ነይረ። እስቲ ኣነ ጓይላ ትግርኛ። ኣስመራ ንሰምዖ ነርና ትብለኒ። እወ። ኣነ ክፍትኖ ነይረ፣ ሕጂስ ኣይክእሎን ነይረ። ኮርድ ሒዘ ክችም፣ ክችም ይብል ነይረ። ኣሎኒ ቪድዮ ሕጂ ክሰደይ። እዚ ናይ ቀደም። ግን ኣብ ናተይ፣ ኣብ ስድራይ ኣቦይ እንታይ ሽሙ ፋምፋም ይጻወት ነይሩ። ንፉዕ። ይኽእል ነይሩ? ማራ ንፉዕ። ፋምፋም ብጣዕሚ ንፉዕ፣ ኖ? ኣደይ ከዓ ደራፊት፣ ትስዕስዕ ከዓ ነበረት፣ ክእለት ነርዋ። ከበሮ ከዓ፣ ቴምፖ ከዓ ፐርፌክት ትፃወት። ኣኮይ ኣስመራ ዝነበረ ዋጣ፣ ፕሮፌሽናል። ብዋጣ ይነብር ነይሩ። መን ሽሙ? ዝክሮ? መፀኒ። እሱ ሕጂ፣ ገዛ ኩላ ሙዚቀኛ እያ። ዘመደይ፣ ኣርቲስት እያ በቃ። ሕጂ እዚ ምሳና፣ እዚ ዘመደይ፣ ወጣ ደራፋይ ነሩ፣ መርዓ ፃወት ነሩ። ካልእ ከዓ ኣብ ቪላጅ ዝቅመጥ ማይ ሓርማዝ መንደፈራ፣ ክራር ደራፋይ። ኣብኡ ግን ጥራይ ፃወት። ንፉዕ ነሩ። ማይ ሓርማዝ፣ እዋ። ማይ ሓርማዝ ዝቅመጥ ነሩ፣ እምባየ ዝበሃል። እምባየ። ዘመደይ ነሩ፣ እምባየ በሃል። ዝክርከ? እሱ ዝክሮ። እሱ ሕጂ ክራር ንፉዕ እዩ ነሩ። ኣደይ ኣብቲ ቪላጅ ማይ ሓርማዝ፣ ኖ? ኣቦኣ ቀሺ እዩ ነሩ። ቀሺ። ዓቢ ቀሺ። እንዲ ኣቦኣ ቀሺ ነሩ? ቀሺ። ኣቦኣ ነሩ። ቀሺ። ቀሺና። እሞ ዓድና። ኣቦኡ ኢኻ ጊታር ፐርፌክት መጺኻ ናይ ስድራ ቤታት እዩ በቃ። ኩሉ ጸሊምኻ፣ ጸሊምኻ። ኩሉ ስድራ ቤት። ሕጂ ኣብ የሕዋተይ ከዓ ዝዓብየና ሓወይ ጊታሪስታ ንፉዕ ነይሩ። ካልኣይ ከዓ ጆቫኒ ኣሎ ኦርጋን ፃወት። ጆቫኒ ከዓ ኦርጋን ፃወት። ሓፍተይ ደራፊት እያ። መን ሽሙ እታ ዓቢ ሓውኻ ጊታሪስት? ካርሎ። ኩሉ ፍሉጥ እዩ። እሱ ኩሉ ፍሉጥ እዩ። ኩላቶም እዮም። እንታይ ትብል? ኣበይ ኣላ ሕጂ? ሞይቱ። ሞይቱ ድዩ? ቅድሚ 10 ዓመት ቱሞር ሒዛቶ ሞይቱ። ኣምላኽ ይቀበሎ። እሱ ኣብ ኣስመራ ነይሩ? ጊታሪስት ጥራይ ዘይኮነ ኣስመራ? ሰኣላይ ነይሩ። ካብቶም ስእሊ። ዋው። ዓዲ ጥልያን 10,000 ኤውሮ ዝሽየጥ ነይሩ ሓደ ናቱ ስእሊ። እንታይ ትብል? ብርቱዕ ፍሉጥ እዩ ነይሩ። ጊታሪስታ ከዓ ንፉዕ እዩ ነይሩ። ከምዚ ዓይነት ንፉዕ እዩ። ሽዑ ሓፍተይ ከዓ ላትኒ ደራፊት እያ። ንፍዕቲ እያ። እንግሊሽ ገለ ትደርፍ። ከምዚ ግሎርያ ጌይኖር ስታይል ዝበሃል። ከምኡ እያ ትደርፍ። ካልኣይ ሓወይ ምንኣስ ጆቫኒ ከዓ ፒያኖ ትፃወት። እሱ እሞ ገዛ ብገዛ በቃ ሙዚቀኛ ኮይኑ እሱ እሞ ኣርቲስት እያ። ካብ ጆቫኒ ነፍዕ። እንታይ ትብል? ተማሂሩ እዩ። ይንብብ፣ ኖት ጆቫኒ ይንብብ። እኳ ምስ ሰማዕኩ ፐርፌክት እዩ። ጆቫኒ ኣለካ፣ ንበይኑ እዩ ተማሂሩ፣ ንፉዕ እዩ። እሱ ግን ተማሂሩ እዩ፣ ኖ? ኮንዳክተር እዩ ከዓ። ኮንዳክተር። ኮንዳክተር እዩ። ኣብ ቤተክርስትያን። እንታይ ትብል? ኣብ ቤተክርስትያን ኮንዳክተር ተማሂሩ። ወይለይ፣ ናይ መዝሙር እዩ ማለት እዩ። ሕጂ፣ ካልእ ሓወይ ከዓ ኣለኒ፣ ቤዝ ፃወት። ግን ኣብ ገዛ ፃወት። ኩሎም ሙዚቀኛ እዮም። ሕጂ ደቅኻ ኸ? ገለ ዝኸኣሉ ኣሎራ፣ ጓለይ ጊታር ትፃወት። ንስኻ ጊታር? ጊታር ንፍዕቲ እያ፣ ከምዚ ፐርፌክት መፅያ? ሮክ ዓይነት፣ ኖ? እዋ። ንፍዕቲ እያ፣ ግን፣ ኣብ ዩኒቨርሲቲ ትመሃር ስለ ዝኾነት፣ እዋ። ተማሂረታ ኣቀሚጣታ፣ ናታ ጊታር። እዋ። ወደይ ዩኒቨርሲቲ ክትውድእ መታ። ወደይ ካብ ሆላንድ እዩ ዘሎ፣ ጊታር ትፃወት። እሱ ጊታር ሞ ክእለቱ ካባይ ይብርትዕ። እንታይ ትብል? ብእውነት ካባይ ይብርትዕ። ዝያዳ እሱ ሞ ንፉዕ፣ ኣብ ሳክስ ንፉዕ እዩ። እዛ ብርቱዕ እዩ። ዝገርመካ ሕጂ ኣብ ሆላንድ ዩኒቨርሲቲ ይመሃር፣ ኣብ ዳርጋ ጨሪሹ እዩ ዘሎ፣ ክልተ ወርሒ ተሪፍዎ ኣሎ። ሕጂ እንዳተማሃረ ኣብ ሱፐርማርኬት ይሰርሕ ኣብ ሆላንድ። ካሴሮ ኮይኑ። እወ፣ ምስኡ ከዓ መን ኣለዉ ዝሰርሑ? ደቂ ኣስመራ። ምስኡ ኣለዉ። ወዲ ኣስመራ ማለት ደቂ ኣስመራ ሕጂ ብኣደባባይ ከይዱ፣ ኣለዉ፣ ደቂ ዓድና ራእዮም። ክሓልፈካ ዮሴፍ ዝበሃል። ኣሎ ዮሴፍ፣ ክመልሃ፣ ወዲ ሃንፍ እዩ። ትግርኛ መሃሮ፣ ትግርኛ መሃሮ። ተሓረጅ ድሕር ቁሩብ፣ ግን ንስኻ ከማን ትመሃር ኣለካ ብለኒ። እዋ፣ ጸያፍ ሰሚዐካ። ሕጂ ንስኻ ግን ትግርኛ መሃሮ፣ ንስኻ ከማን ትመሃር ኣለካ ኢልካ። ኣለካ። ኖ፣ ኖ፣ ግን እንታይ መስለካ? ሶሪ።